ዕዙዝ ሰላምታ ናብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ ሓሙስ 9 ሰነ ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ክሳብ ፍጻሜ ንምክትታልኩም ብኽብሪ ዝዕድም ኤርምያስ ገብረልዑለይ። ፈለማ ኣርእስታቱ። ፕሬዚደንት ኢሳያስ ንፕሮፌሽናል ተቐዳዳማይ ብሽክለታ ቢንያም ግርማይ ረኺቡ ኣተባቢዑ። ኮሮና ቫይረስ ተረኺቦም ኣብ ሆስፒታል ተዓቒቦም ዝጸንሑ ዜጋታት ሓውዮም ተፋልዮም። ሓረስቶት ምምሕዳር ከባቢ ዙላን ኣፍታን ብወፈራ መእለዪ ውሕጅ ይጽግኑ ኣለዉ። መንግስቲ ኣሜሪካ ምስ ሃገራት ደቡብ ኣሜሪካ ሓድሽ ቁጠባዊ ሽርክነት ንምስራት ዘኽእል እማመ ኣቕሪቡ። ሩስያን ቻይናን ኣሜሪካን ንቅልውላው ሓውሲ ደሴት ኮርያ ዘጋድድ ስጉምቲ ትወስድ ከም ዘላ ወቒሰን። ሩስያን ቱርኪን ተቋሪጹ ዘሎ ካብ ዩክሬን ብጸሊም ባሕሪ ዝግበር ሰደድ እኽሊ ዳግም ንምጅማር ተዘራሪበን። ፕሬዚደንት ኢሳያስ ንፕሮፌሽናል ተቐዳዳማይ ብሽክለታ ቢንያም ግርማይ ረኺቡ ኣተባቢዑ። ተስፋልደት መብራህቱ ጸብጻብ ኣለዎ። ፕሬዚደንት ኢሳያስ ኣፈወርቂ ሎሚ ኣብ ሰዓታት ቅድሚ ቀትሪ ንፕሮፌሽናል ተቐዳዳማይ ብሽክለታ ቢንያም ግርማይ ኣብ ዓዲ ሃሎ ብዝርከብ ቤት ጽሕፈቱ ረኺቡ ኣተባቢዕዎ። ኣብዚ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ከምኡውን ኣካየድቲ ሃገራዊ ፌደሬሽን ቅድድም ብሽክለታ ዝተረኽብሉ ኣጋጣሚ ፕሬዚደንት ኢሳያስ ፈለማ ብዛዕባ ኩነታት ጥዕና ቢንያም ድሕሪ ምሕታት ሎሚ ዓመት ኣብ ጂሮ ዲ ኢታልያ ዘመዝገቦ ዓወት ኣብ ርእሲ እቲ ስም ኤርትራ ኣብ ምኹላዕ ዝነበሮ ተራ ንመንእሰያት ስፖርተኛታት ዓቢ ፍናን ዝህብ ከም ዝኾነ ኣብሪሁ። ኣብ ኤርትራ ዘሎ ክሊማ፣ ቅርጺ መሬት፣ ብዓቢኡ ኸኣ ሰዓብን ኣተባባዕን ህዝቢ ዝዓበየ ብልጫ ምዃኑ ዝጠቐሰ ፕሬዚደንት ኢሳያስ፣ ቢንያም ዛጊት ንዘመዝገቦ ዓወት ዓቂቡ ኣብ ዝቕጽል ተመሳሳሊ ኣህጉራዊ ውድድራት ዝዓበየ ዓወት ክጭብጥ ዝእግሞ ከም ዘየለ ጽኑዕ እምነቱ ገሊጹ። ናይ ክሊማ ብልጫ ኣሎ፣ ካልኦት ዝተፈላለዩ ብልጫታት ኣለዉ። ሕጂ ኣብቲ ባህልን ስፖርትን ንመንእሰያት ኣብ ከከባቢኡ ናብ ከምዚ ዓይነት ብቕዓት ዝድይብሉ ኩነታት ክፍጠር ክኽእል ኣሎ። ኣብ ጂሮ ዲታልያ ጥራይ ዘይኮነስ ኣብ ዝኾነ ዓለማዊ ኣጋጣሚ፣ ዞባዊ ኣጋጣሚ ክወዳደሩ ዝኽእሉ ብቕዓቶም ብሞያ ከረጋግጹ ዝኽእሉ እቲ ዕቑር ዓቕሚ ከም ዘሎ ይጠራጠር። ኣብ ዓለም ኣብነታዊ ካብ ምዃን ዝዓቢ ጸጋ የለን ዝበለ ፕሬዚደንት ኢሳያስ፣ ቢንያም ኣብ ጂሮ ዲ ኢታልያ ዘመዝገቦ ዓቢ ዓወት ንኻልኦት ተቐዳደምቲ ኣርኣያ ምዃኑ ብምጥቃስ፣ ኣብ ሃገርና ዘሎ ናይ ምጽዋር ዓቕምን ብቕዓትን ናይዚ ምንጪ ከም ዝኾነ ኣብሪሁ። ናይ በዓል ቢንያም ኣብነት እዩ። ከም ቢንያም ክንደይ ኣለዉ? 100፣ 1000፣ ልዕሊ 1000 ከማን ኣለዉ። ሕጂ እዚ ከም በዓል ቢንያም ማእለያ ዘይብሉ ሓጹራት ሰጊሮም እዮም ኣብዚ ዝበጽሑ ዘለዉ። ጥጡሕ ኩነታት እንተዝፍጠረሎም ክንደይ ምኾኑ፣ እንታይ ምገበሩ እንድያ ኢልካ ሕጂ ተመሊሱ ናብቲ ሓላፍነት እዩ ዝመጽእ። ንኸምዚ ዝኣመሰለ ሞያ፣ ንኸምዚ ዝኣመሰለ ብቕዓት ከረጋግጹሉ ዝኽእሉ እቶም መንእሰያት ሃዋህው ክፍጠረሎም ክኽእል ኣለዎ። ኣብ መወዳእታ ፕሬዚደንት ኢሳያስ ንኹሉ ዓይነት ስፖርት ኣብ ግምት ዘእተወ መሳለጥያታት ኣብ ኩለን ዞባታት ተዋዲዱ ንዝበረኸ ዓወት ክስራሕ ኣዘኻኺሩ። ፕሮፌሽናል ተቐዳዳማይ ቢንያም ግርማይ ብወገኑ፣ ፕሬዚደንት ኢሳያስ ቅድምን ድሕርን ውድድራት ንስፖርተኛታት ዝገብሮ ምትብባዕ ኣብ ዝምዝገብ ዓወታት ዓቢ ተራ ከም ዘለዎን ረዚን ሓላፍነት ከም ዘሰክምን ብምጥቃስ ምስጋና ኣቕሪቡ። ኣብ ግዜኡ እውን ዝመጸ ዓወታት ይኹን ናብ እንኸደሉ መገሻታት ናይ እንኳዕ ደሓን መጻኹምን ብሰላም መንገዲ ድብል መቐበሊ ይግበረልና እዩ። ስለዚ ኸኣ ናይ ብልቢ እየ ደመስግን ማለት እዩ። ኩሉ ግዜ ህዝቢ ኣብ ጎንኻ ተሎ፣ መንግስቲ እውን ምሳኻ ተሎ ናይ ብሓቂ ዓቢ ደገፍ እዩ ማለት እዩ። ስለዚ በዚ ዝገበሩልና ብልቢ እየ ደመስግን። ናይ ብሓቂ ኣብ ኩሉ ኣብ ትገብረሉ ውድድር ናይ ደገ ሓላፍነት እዩ ማለት እዩ። ከምቲ ኩሉ ተቐዳዳማይ ዝገብሮ፣ ንስኻ እውን ኣብቲ ዝገብሮ ውድድር ከም ሓደ ናይ ልኡኽ ናይ ህዝቢ ኢኻ ማለት እዩ። ስለምንታይ ባንዴራ ሃገርካ ጌርካ ኢኻ ትጻወት። ከምኡ ዋላ ናይ ጋንታኻ ጌርካ ክትጻወት ከለኻ ኤርትራዊ ተባሂልካ ኢኻ ትጥቀስ ብመጀመርታ ማለት እዩ። ስለዚ ዓቢ ሓላፍነት እዩ ማለት እዩ። በቲ ዝወሃበካ ምኽሪ ወይ ዝወሃበካ ደገፍ ከዓ ብጣዕሚ ኢኻ ትሕጎስ ማለት እዩ። ስለዚ ከምዚ ዝበልናዮ እውን ተዓዊትካ ክትመጽእ ከለኻ ኣብዚ ሕጂ ዝግበረልካ ብጣዕሚ እዩ ሓጎስ ዝስምዓካ ማለት እዩ። ህዝብን መንግስትን ክቕበለካ ከሎ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኸኣ ፕሬዚደንት ኢሳያስ ብስም ህዝብን መንግስትን ኤርትራ ወትሩ ንስፖርተኛታት ዝገብሮ ምትብባዕን ዝህቦ ሓሳባትን ኣብ ምዕባለ ናይቲ ጽላትን ዝምዝገብ ዓወታትን ልዑል ኣስተዋጽኦ ከም ዘለዎ ብምሕባር፣ ኣብ መጻኢ ኣብ ምምላእ ትሕተ ቅርጽን ቀረብን ተወጢኖም ዘለዉ መደባት ንምትግባር ዓቢ ስራሕ ከም ዝሰላሰል ኣብሪሆም። ኣብ መበል 105 ጂሮ ዲ ኢታልያ ናይ መድረኽ ዓወት ዝርከቦ ኣንጸባራቒ ዓወት ብምምዝጋብ ስሙን ስም ሃገሩን ዘጸውዐ ቢንያም ግርማይ፣ ዝመጽእ 24ን 26ን ሰነ ንዝካየድ ሻምፒዮን ቅድድም ብሽክለታ ኤርትራ ኣብ ምድላው ይርከብ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ንኩነታት ኣብ ንኡሳን ዞባታት ዝርከብ ትካላት ማሕበራዊ ኣገልግሎት ንምዕዛብ ዑደት ብምክያድ ምስ ዝምልከቶም ኣካላት ዘትያ። ወኪል ኤረና ደምሳ ጸጋይ መልክዕ ጸብጻብ ንዘዳለዎ ትሕዝቶ ሊድያ ተኽለማርያም ከተቕርቦ እያ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ፣ ኩነታት ማሕበራዊ ኣገልግሎትን ንጥፈታት ሕርሻን ንምዕዛብ፣ ከምኡ እውን ምስ ኣመሓደርቲ ምምሕዳራት ከባቢ፣ ዓበይቲ ዓድን ኣነባበርትን ንምምይያጥ ኣብ ንኡስ ዞባታት ኣፍዓበት፣ ናቕፋን ኣዶብሓን ዑደት ኣካይዳ። ኣብቲ ካብ 1 ክሳብ 6 ሰነ ዝተገብረ ዑደት፣ ምስ ወከልቲ ህዝቢ ኣብ ዘካየደቶ ርክባት ወይዘሮ ኣስመረት፣ ኣብ ኩነታት ትምህርቲ፣ ጥዕና፣ ቀረብ ማይ፣ ማእቶታዊ ልምዓትን ዝረአ ሕጽረታትን፣ ከምኡ እውን ምሕደራን ኣተሓሕዛ ንብረትን ገንዘብን ዝምልከት መብርሂ ክወሃብ እንከሎ፣ ዘጓንፉ ጸገማት ብዘላቕነት ብዛዕባ ክፍትሕሉ ዝኽእሉ ኣገባባት ሓሳባት ቀሪቡ። ወከልቲ ህዝቢ ብግዲኦም ኣብ ኣገልግሎታት መጓዓዝያ፣ ቴሌፎን፣ ቀረብ ማይን ጥዕናን ዘጋጥም ጸገማት ቅልጡፍ ፍታሕ ክናደየሉ ተላብዮም። ወይዘሮ ኣስመረት ብዘይካዚ፣ ብምትሕብባር ህዝብን መንግስትን ኣብ ምምሕዳራት ከባቢ ባቕላ ዝተዋደደ ማሕበራዊ ኣገልግሎታት ድሕሪ ምዕዛብን ምስ ዝምልከቶም ኣካላት ድሕሪ ምምይያጥን፣ ማይን ሓመድን ንምዕቃብ፣ ቀረብ ማይ ንምውሓስ፣ ጽርግያታት ንምጽጋንን መበቆላውያን ኣግራብ ንምዕቃብን ብህዝቢ ንዝግበር ዘሎ ወፈራታት ብምምጓስ ብዝሓየለ ክቕጽል ተላብያ። ኣብ እግራዕ ተሓት ንኡስ ዞባ ናቕፋ ድማ ሽግር ጽሩይ ዝስተ ማይ ህዝቢ ክፈትሕ ትጽቢት ዝግበረሉን ኣብ ደረጃ ምዝዛም በጺሑ ዘሎን ብጸሓያዊ ጸዓት ዝሰርሕ ፕሮጀክት ማይ፣ ከምኡ እውን ሕርሻዊ ልምዓት ንምስፋሕ ዝስራሕ ዘሎ መእለዪ ውሕጅን ክሕረስ ዝኽእል መሬትን ተዓዚባ። ኣብ ንኡስ ዞባ ኣፍዓበት፣ ጸገማት ቀረብ ማይ ብዘላቕነት ክፍትሓሉ ብዛዕባ ዝኽእል ኣገባብ ምስ ዝምልከቶም ኣካላት ድሕሪ ምምይያጥ ድማ፣ ኣብ ሆስፒታል ኣፍዓበት ዘሎ ህንጻውን ትሕተ ቅርጻውን ጸገማት ብዛዕባ ዝቃለለሉ ኣገባብ ምስ ክኢላታትን ኣመሓደርትን ናይታ ሆስፒታል ዘትያ። ናብ ዕለታዊ ጸብጻብ መልከፍቲ ኮቪድ-19 ምስ ንሰግር፣ ሓበሬታ ካብ ሚኒስትሪ ጥዕና። ኮሮና ቫይረስ ተረኺቦም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ሸውዓተ ዜጋታት ሓውዮም ትማል ተፋንዮም። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9,768 በጺሑ ኣሎ። 9,660 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈለዩ፣ ሓሙሽተ ድማ ጌና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 8 ሰነ 2022። ሓረስቶት ምምሕዳራት ከባቢ ዙላን ኣፍታን ንኡስ ዞባ ፎሮ ካብ ከበሳ ዝወርድ ወሓይዝ ናብ ረብሖም ንምውዓል ብወፈራ መእለዪ ውሕጅ ይጽግኑ ኣለዉ። ኣወሃርቲ ናይቲ መደብ ንኤሪና ኣብ ዝሃብዎ ሓበሬታ፣ እቲ ስራሕ ኣካል ናይቲ ንክራማት ዝገብርዎ ምድላዋት ከም ዝኾነ ምጥቃስ፣ ብያታዊ ኣገባብ 100 ሜትሮ ንውሓትን 3 ሜትሮ ቁመትን ዘለዎ መእለዪ ውሕጅ ይሰርሑ ከም ዘለዉ ናይ ማሽነሪ ደገፍ ክግበረሎም ሓቲቶም። ሓላፊ ኣሃዱ ቁጠባዊ ልምዓት ናይቲ ንኡስ ዞባ ኣቶ ሳልሕ ኢብራሂም ካካይ ብግዲኡ፣ ነበርቲ ጥብ ዝበለት ማይ ንምዕቃብ ኣቐዲሞም ዝጀመርዎ ንጥፈታት ነቲ ስራሕ ዝያዳ ዕዉት ከም ዝገበሮ ብምሕባር፣ ኩለን ከባቢታት ነቲ ዕዮ ብውህደት ክስዕብኦ ተላብዩ። ኣብ ምምሕዳራት ከባቢ ዙላን ኣፍታን ብክራማት ከበሳ ዝለምዕ ኣስታት 1,100 ሄክታር ከም ዘሎ ዝሓበረ ኣቶ ሳልሕ ካካይ፣ ናብቲ ከባቢ ዝወርድ ወሓይዝ ካብ ዓበይቲ ሩባታት ዓሊገደ፣ ሩባ ሓዳስን ኩመይለን ብምዃኑ፣ ደገፍ ማሽነሪ ኣገዳሲ ከም ዝኾነ ኣገንዚቡ። እዚ ከምዚ ኢሉ እንከሎ፣ ኣብ ሓውሲ ከተማ ፎሮ ህዝብን ሰራሕተኛታት መንግስትን ዝተሳተፍዎ ጽሬት ኣከባቢ ከም እተኻየደ ካብ ቤት ጽሕፈት ምምሕዳር ናይቲ ንኡስ ዞባ ዝተረኽበ ሓበሬታ የነጽር። ትማሊ ኣብ ዝተዛዘመ ውድድር ኣድሪያቲካ ሎኒካ ክሳተፍ ዝቐነየ ኣባል ኢጣልያዊት ክለብ ድሮን ሆፐር ኣንድሮይኒ ጂያካቶሊ ናትናኤል ተስፋጽዮን ኣንጸባራቒ ዓወት ኣመዝጊቡ። ኣብዚ ሓሙሽተ መድረኻት ዘጠቓለለን ልዕሊ 100 ተቐዳደምቲ ዝተሳተፉን ውድድር፣ ወዲ 23 ዓመት ናትናኤል ብሓፈሻ ኣብ ናይ ብጫ ማልያ ካልኣይ፣ ኣብ ናይ ነጥቢ ሓሙሻይ፣ ኣብ ናይ ኣንበሳ ዓቐብ ቀዳማይ፣ ኣብ ናይ ትስፉው መንእሰይ ድማ ካልኣይ ደረጃ ብምሓዝ ውድድሩ ዛዚሙ ኣሎ። ናትናኤል ተስፋጽዮን መድረኽ ንግስቲ ኣብ ዝተሰምየ ዓቐበት ዝዓብለሎ ካልኣይ መድረኽ ናይዚ ውድድር ብልዑል ብቕዓት ቀዳማይ ከም ዝወጸ ዝዝከር እዩ። እዚ ከምዚ ኢሉ እንከሎ፣ ምስ ኢጣልያዊት ክለብ ዝተሰለፈ ሄኖክ ሙሉብርሃን ንብጫ ማልያ ኣብ ዝተኻየደ ውድድር መበል 22፣ ኣባል ክለብ ኪቦካ ኤፍሬም ገብረሂወት ድማ መበል 42 ተርታ ሒዞም። ዝስዕብ ኣህጉራዊ ዜና እዩ። ፕሬዚደንት ኣሜሪካ ጆ ባይደን ምስ ሃገራት ደቡብ ኣሜሪካ ሓድሽ ቁጠባዊ ሽርክነት ንምስራት ዘኽእል እማመ ከም ዘቕረበ ማዕከናት ዜና ኣቃሊሐን። ፕሬዚደንት ባይደን ከተማ ሎስ ኣንጀለስ ኣብ ተንግዶ ዘላ ዋዕላ መራሕቲ ውድብ ሃገራት ኣሜሪካ ትማሊ 8 ሰነ ኣብ ዘስምዖ መኽፈቲ መደረኡ ነዚ ሓድሽ እማመ ኣቕሪቡ። ፕሬዚደንት ባይደን ኣብ መደረኡ እቲ እማመ ሃገሩ ነተን ብደቡብ ዝዳወባኣ ኣብ ምምዕባል ዝርከብ ቁጠባ ዝውንና ሃገራት ዘለዋ መብጽዓ ንምርግጋጽን ንምትእምማን ንምፍጣርን ምዃኑ ገሊጹ። እንተኾነ ግን እቲ ቁጠባዊ ሽርክነት ዝተሰምየ እማመ ብቐንዱ ቻይና ኣብቲ ኣህጉር ጽልዋኣ ንምዕባይ ንእተካይዶ ዘላ ንጥፈታት ንምብዳህ ዝዓለመ ምዃኑ ተንተንቲ ይሕብሩ ኣለዉ። ምምሕዳር ፕሬዚደንት ባይደን መራሕቲ ናይተን ንፖሊሲታቱ ዝቃወማ ቬኔዙዌላ፣ ኪዩባን ኒካራጓን ኣብዚ ዋዕላ ንምስታፍ ዕድመ ብዘይምቕራቡ፣ ፕሬዚደንት ሜክሲኮ ዝርከቦም መራሕቲ ተቓውሞኦም ንምግላጽ ኣብቲ ዋዕላ ከም ዘይተሳተፉ እዩ ተሓቢሩ። በዚ ድማ ካብ 35 መራሕቲ ኣባል ሃገራት 21 ጥራይ ኣብዚ ዋዕላ ይሳተፉ ከም ዘለዉ ይጋዋሕ ኣሎ። ሩስያን ቻይናን ኣሜሪካ ንቅልውላው ሓውሲ ደሴት ኮርያ ዘጋድድ ስጉምቲ ትወስድ ከም ዘላ ወቒሰን። ክልቲአን ሃገራት ነዚ ዝገለጻ፣ ኣሜሪካ ኣብ ልዕሊ ሰሜን ኮርያ ተወሳኺ ኣህጉራዊ እገዳታት ክትውሰን ንዘቕረበቶ እማመ ብዝምልከት፣ ሓፈሻዊ ባይቶ ውድብ ሕቡራት ሃገራት ትማሊ 8 ሰነ ኣብ ዘካየዶ ኣኼባ እዩ። ኣምባሳደር ቻይና ኣብ ውድብ ሕቡራት ኣብ ዝሃቦ መግለጺ፣ ጠንቂ ናይቲ እናገደደ ዝመጽእ ዘሎ ምትፍናን ሓውሲ ደሴት ኮርያ፣ ኣሜሪካ እትኽተሎ ተገላባጥን ንዘይርጉእነት ዝዕድምን ፖሊሲ ምዃኑ ኣፍሊጡ። ነቲ ወጥሪ ንምህዳእ፣ ኣሜሪካን መሻርኽታን ኣብ ልዕሊ ሰሜን ኮርያ ዘጽንዖ እገዳታት ከልዕላን ሓባራዊ ወተሃደራዊ ልምምድ ከቋርጽን ዝጸውዐት ኣምባሳደር ቻይና፣ ብዘይ ቅድመ ኩነት ንዝርርብ ድሉዋት ክኾና ጸዊዑ። ምክትል ኣምባሳደር ሩስያ ኣብ ውድብ ሕቡራት ሃገራት ብወገና፣ ኣብ ልዕሊ ሰሜን ኮርያ ተነቢሩ ዘሎ እገዳታት ኣብ ማሕበረ ቁጠባዊ ኩነታት ህዝቢ ናይቲ ሃገር ዝፈጠሮ ኣሉታዊ ሳዕቤናት ከም ዝዛይድ ብምግላጽ፣ ካብ እገዳን ጸቕጥን ወጻኢ ሰላማዊ ዲፕሎማስያዊ ዘተ ከም ቀዳማይ ኣማራጺ ክውሰድ ጸዊዓ። ኣሜሪካ ኣብ ምዝዛም ዝሓለፈ ወርሒ፣ ባይቶ ጸጥታ ኣብ ልዕሊ ሰሜን ኮርያ ተወሳኺ እገዳ ዘጽድቕ ዘቕረበቶ እማመ፣ ቻይናን ሩስያን ብዘለወን ናይ ቀውፊ መሰል ከም ዝዓገቶ ዝዝከር እዩ። ሚኒስተራት ጉዳያት ወጻኢ ሩስያን ቱርኪን ተቋሪጹ ዘሎ ካብ ዩክሬን ብጸሊም ባሕሪ ዝግበር ሰደድ እኽሊ ዳግም ንምጅማር ከም እተዘራረቡ ተቓሊሑ። ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ ምስ ቱርካዊ መዘንኡ መፍሉስ ካቩስሉ ትማሊ 8 ሰነ ኣብ ከተማ ኣንካራ ኣብ ዘካየዶ ርክብ፣ ሃገሩ ነቲ መስርሕ ንምስላጥ ድልውቲ ከም ዘላ ምጥቃስ፣ ዩክሬን ቅሩብነታ ከተዕዝዝ ጸዊዑ። ብሰንኪ ኲናት ዩክሬን፣ እቲ ብጸሊም ባሕሪ ክካየድ ዝጸንሐ ሰደድ እኽሊ ተሰናኺሉ ከም ዘሎ፣ ከም ሳዕቤኑ ድማ ኣብ ሓያሎ ሃገራት ዋጋታት እኽሊ ከም ዝነሃረ ጸብጻባት የረድኡ። ዩክሬን ብሰደድ እኽሊ ብደረጃ ዓለም ራብዓይ ደረጃ ከም እትስራዕ ይጥቀስ። ብሰንኪ ኲናት ዩክሬን ኣብ እኽሊ ጥራይ ዘይኮነ፣ ኣብ ካልኦት መሰረታውያን ሃለኽቲ ነገራት እውን ናህሪ ዋጋታት ይረአ ከም ዘሎ ይግለጽ። እዚ ከምዚ ኢሉ እንከሎ፣ ሚኒስተራት ጉዳያት ወጻኢ ሩስያን ቱርኪን ኣብ ጉዳይ ሶርያ ዘተኮረ ዝርርብ ከም ዘካየዱ ተቓሊሑ። ሩስያን ሶርያን ትማሊ 8 ሰነ ሓባራዊ ናይ ነፈርቲ ውግእ ልምምድ ከም ዘካየዳ ሰበ ስልጣን ሚኒስትሪ ምክልኻል ክልቲኤን ሃገራት ኣፍሊጦም። እቲ ኣብ ክሊ ኣየር ሮራታት ጎላን ዝተኻየደ ልምምድ፣ ዝተራቐቓ ነፈርቲ ውግእን ደብደብቲ ነፈርትን ዘሳተፈ ምንባሩ ሚኒስትሪ ምክልኻል ሩስያ ሓቢሩ ኣሎ። ሩስያን ሶርያን ኣብ ዝሓለፈ ወርሒ ጥሪ እውን ኣብቲ ከባቢ ተመሳሳሊ ወተሃደራዊ ልምምድ ኣካይደን ምንባረን ጸብጻባት ይጠቕሱ። ሩስያ ልኡላውነትን ግዝኣታዊ ሓድነትን ሶርያ ንምውሓስ ብፍቓድ መንግስቲ ሶርያ ኣሃዱታታ ኣስፊራ ከም ዘላ ይግለጽ። ትማሊ 8 ሰነ ኣብ ምብራቓዊ ሸነኽ ኢራን ህዝቢ ኣብ ምምላስ ዝነጥፍ ባቡር ምድሪ ካብ ሓዲዱ ድሕሪ ምንድልሃጹ ብዝሰዓበ ሓደጋ ብውሕዱ 21 ሰባት ከም ዝሞቱ ማዕከናት ዜና ንሰብ መዚ ናይታ ሃገር ምጥቃስ ኣቃሊሐን። እቲ ባቡር ኣብ ኩዕታ ምስ እትነጥፍ ዓባይ መኪና ድሕሪ ምግጫዉ ነቲ ሓደጋ ከም እተቓልዐ ዝገለጹ ሰብ መዚ ኢራን፣ ህሱያት ዝርከቦም ሓያሎ ቆሲሎም ብምህላዎም ኣፍሊጦም። ነቲ ሓደጋ ብዝምልከት ተወሳኺ መርመራ ይካየድ ከም ዘሎ ክፍለጥ ተኻኢሉ ኣሎ። ኣብ ኢራን ሓደጋታት ባቡር ምድሪ ከጋጥም ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ ብሰንኩ ሰብኣውን ንዋታውን ክሳራታት ከም ዝወርድ የረድኡ። ኣብ ጀርመናዊት ዜና ንምዝዛም ኣርእስታቱ ከዘኻኽረኩም። ፕሬዚደንት ኢሳያስ ንፕሮፌሽናል ተቐዳዳማይ ብሽክለታ ቢንያም ግርማይ ረኺቡ ኣተባቢዑ። ኮሮና ቫይረስ ተረኺቦም ኣብ ሆስፒታል ተዓቒቦም ዝጸንሑ ዜጋታት ሓውዮም ተፋንዮም። ሓረስቶት ምምሕዳር ከባቢ ዙላን ኣፍታን ብወፈራ መእለይ ውሕጅ ይጽግኑ ኣለዉ። መንግስቲ ኣሜሪካ ምስ ሃገራት ደቡብ ኣሜሪካ ሓድሽ ቁጠባዊ ሽርክነት ንምስራት ዘኽእል እማመ ኣቕሪቡ። ሩስያን ቻይናን ኣሜሪካ ንቕልውላው ሓውሲ ደሴት ኮርያ ዘጋድድ ስጉምቲ ትወስድ ከም ዘላ ወቒሰን። ሩስያን ቱርኪን ተቋሪጹ ዘሎ ካብ ዩክሬን ብጸሊም ባሕሪ ዝግበር ሰደድ እኽሊ ዳግም ንምጅማር ተዘራሪበን። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ መዓልቲ።